ኣብ ዝተፈላለየ ከባቢታት ኣስመራ ዋሕዲ ናይ ጎደና መብራህቲ ከም ዝነበረ ዝፍለጥ እዩ። ነዚ ጸገም እዚ ንምፍታሕ ምምሕዳር ዞባ ማእከል በብግዚኡ ሓደስቲ ብምትካል ነቲ ዝጸንሐ ሸፈነ ንምስፋሕ ክነጥፍ ጸኒሑ ኣሎ። ኣብዚ እዋን እዚ ድማ ብጸሓያዊ ጸዓት ዝሰርሕ ልዕሊ 300 ናይ ጎደና መብራህትታት ይተክል ኣሎ። ጋዜጠኛ ብርሃነ ዓንዲ መስቀል ዘዳለዎ ጸብጻብ ይስዕብ። ኣብ ከተማ ኣስመራ ብጸሓያዊ ጸዓት ዝሰርሕ ናይ ጎደናታት መብራህቲ ብሰፊሑ ይትከል ከም ዘሎ ኣብ ምምሕዳር ዞባ ማእከል ሓላፊ ጨንፈር ጸዓት ኣቶ ግርማይ በርሀ ንኤሪና ሓቢሩ። ጸሓያዊ ጸዓት ተተካኢ ጸዓት ከም ምዃኑ መጠን፣ እዚ ጸዓት እዚ ድማኒ ካብ ጸሓይ ንረኽቦ ስለ ዝኾነ፣ ሃልኪ ንኸፍለሉ ኣይኮነን። ንኣከባብያዊ ድሕነት እውን ምቹእ እዩ። ብመንግስቲ ቻይና ዝተዋህበ ሓገዝ ከም ምዃኑ መጠን፣ ብድሕሪ ሕጂ እውን ንከተማ ኣስመራ ከምኡ እናበልካ ፌዝ ባይ ፌዝ፣ ገጽ ብገጽ እናገበርካ ክኸይድ መደብ ክህሉ ናይ ግድን እዩ። እቲ ካብዚ ቦታታት እዚ ዝወፀ መብራህትታት ዳግማይ ኣብቲ ካልእ መብራህቲ ዘይብሉ ጎደናታት ወይ ቦታታት ክትከል ከም ምዃኑ እዩ። ምኽንያቱ ኩሉ ግዜ ንሕና እናማዕበልና ክንከይድ ከለና ካብቲ ሓደ ቦታ ናብቲ ሓደ ቦታ እናገዓዝና ኢና ንገብር። ቅድሚ ሕጂ እውን እንተኾነ እቲ ናይ ፍሎረሰንት መብራህቲ ዝነበረ ብሜርኩሪ ይትካእ፣ ሜርኩሪ ዝነበረ ብሶድዩም ይትካእ። ስለዚ ኩሉ ግዜ እናተተኻኸአ ካብ ውሽጢ ንግዳም ከድና ኢና ንኸይድ ማለት እዩ። እቲ ምስ መንግስቲ ቻይና ብዝተበጽሐ ምርድዳእ ዝሰላሰል ዘሎ ዕማም ካብ ሰምበል ከባቢ ፋብሪካ ኦሞ ጀሚሩ ብስፔስ ጎደና ዋርሳይን ኣቢሉ ክሳብ ጋራጅ ህዝባዊ መጓዓዝያ፣ ብሰሜናዊ ወገን ኣስመራ ድማ ብብዝሒ ህዝቢ ኣብ ዝንቀሳቐሰሉ ከባቢታት ካብ ካልኣይ መደበር ፖሊስ ብዕዳጋ ዓርብን ኣኽርያን ክሳብ እግሪ ምህራም ጭራን መንገዲ ዓዲ ንፋስን፣ ከምኡ እውን ሞዶሽቶ፣ ዕዳጋ ሓሙስን ምሕረት ስጋን ዝሽፍንን ን10 ኪሎ ሜተር ዝተዘርግሐ ልዕሊ 300 ኣዕኑድ ዘጠቓለለ ኮይኑ፣ ድሮ ኣገልግሎት ከም ዝጀመረ ኣቶ ግርማይ ገሊጹ። እቲ መደብ ብዘይካ ኣብ ጎደናታት፣ ኣብ ህዝባዊ ቦታታትን መናፈሻታትን እውን ተተግቢሩ ከም ዘሎ ጠቒሱ ድማ፣ ነቲ መሳርሒታት ዝከታተሉን ኣብ ዝበላሸወሉ ዝጽግኑን ሰብ ሞያ ሰልጢኖም ከም ዘለዉ ኣረዲኡ። ኣብ 2013 ኣብ ቀዳማይ ገጽ ናይቲ ስራሕ፣ ካብ መዓርፎ ነፈርቲ ክሳብ ፋብሪካ ኦሞ ኣስመራ፣ ከምኡ እውን ካብ ባርጅማ ክሳብ ኤክስፖን ከባቢ ሲኔማ ሮማን ን3 ኪሎ ሜተርን ፈረቓን ዝተዘርግሐ ጸሓያዊ ጸዓት ከም እተተኽለ ይዝከር። ብፍላይ እዚ ጎደናታት እዚ ገፋሕቲ ጎደናታት እዩ፣ ዓበይቲ ጎደናታት እዩ። ሕጂ ክነውሕ ኣለዎ፣ ምእንቲ እቲ ዝርግሐ ናይቲ መብራህቲ ካብ ላዕሊ እንድሕር ኮይኑ ዝሰፍሐ ቦታ እዩ ዝሽፍን። ኣብ ታሕቲ እንድሕር ኮይኑ ግን ነታ ኣከባቢ ጥራይ እዩ እንተኣሽሙ ዝገብር። ሕጂ እንድሕር ርኢናዮ ካብ ላዕሊ ኩሉ ስለ ዝመጽእ እቲ ቢም፣ እቲ ኣንግል ናይቲ ቢም ይገፍሕ ማለት እዩ። ስለዚ ሕጂ ንኩሉ ኣሕቢሩ ይለኽዮ እቲ ብርሃን ማለት እዩ። ንዝኾነ ዘድሊ ጽገና፣ እቶም ዘለዉና ቴክኒሻናት ባዕላቶም እዮም ዝሰርሕዎ። ኣብ መወዳእታ ኣቶ ግርማይ ብልዑል ወጻኢታት ተተኺሉ ዘሎ ጸሓያዊ ጸዓት ንነዊሕ እዋን ኣገልግሎት ንኽህብ ምእንቲ ቀጻሊ ምክንኻን ከም ዘድልዮ ገሊጹ። ንኣብነት ካብ ኤርፖርት ጀሚርካ ክሳብ ፋብሪካ ኦሞ ቅድሚ ሕጂ ተዘርግሐ ኣሎ። እዚ ሕጂ ንከተማ ኣቢሉ ክቕጽል ክኽእል ኣለዎ። ምኽንያቱ እቲ ቀጻልነት ናይቲ መንገድስ ኣብኡ ጥራይ ተሓጺሩ ክተርፍ የብሉን፣ ክተኣሳሰር ስለ ዘለዎ እዩ። ስለዚ ጋሻ ብንዮ ዝመጽእ መጺኡ፣ መጺኡ፣ መጺኡ ኣብ መንጎ ኣብ ጸላም ኣብ ክንዲ ዝኣቱ እቲ ብርሃን ቀጻልነት ክህልዎ ንከተማ ኣቢሉ ክኣቱ ኣለዎ ማለት እዩ። እዚ ብወገን ብመንገዲ ኤርፖርት ክኸውን ከሎ፣ ካልእ እዚ ብሰሜናዊ ክፋል ናይ ኣስመራ ክንሪኦ ከለና ግን እንታይ እዩ? ጻዕቂ ህዝቢ ዘለዎ፣ ብዙሕ ምሸትን ለይትን ዝንቀሳቐሱ፣ ንስራሕ ይኹን ንኻልእ እንተኣሽሙታት ስለ ዘድሊ፣ ንጸጥታዊን ሓጋዚ ስለ ዝኾነ፣ ነቲ ህዝቢ ካብ ጸላም ንምድሓን ተባሂሉ ዝተገብረ እዩ ማለት እዩ። ህዝቢ ነዚ ከይስእኖ ግን ዕቱብ ከም ሓላፍነት ተሰሚዕዎ ዕቱብ ምክትታል ክገብረሉ ኣለዎ። ማዛባጥ ሓንቲ ካብ ምምሕዳራት ከባቢ ንኡስ ዞባ ገለብ እያ። ኣብቲ ከባቢ ዝጸንሐ ጸገም ዝስተ ማይ ንምፍታሕ ብኣስታት 3 ሚልዮን ናቕፋ ፕሮጀክት ማይ ይዋደድ ኣሎ። ንጸብጻብ ወኪል ኤሪና ዩሱፍ እድሪስ ዳናይት ተስፋዝጊ ከተቕርቦ እያ። ኣብ ንኡስ ዞባ ገለብ ምምሕዳር ከባቢ ማዛባጥ ዘሎ ሽግር ዝስተ ማይ ንምቅላል ብኣስታት 3 ሚልዮን ናቕፋ ፕሮጀክት ማይ ይዋደድ ኣሎ። እዚ 10 ሚእታዊት ካብ ወጻኢታቱ ብጉልበት ነበርቲ ዝሽፈን ፕሮጀክት ማይ ምኹዓት 4 ኪሎ ሜተር ጎዳጉዲ ምዝርጋሕን ምግጥጣምን ሻምብቆታት፣ ምትካል ጸሓያዊ ጸዓትን ምውዳድ ሰለስተ መዐደሊ ነቑጣታትን የጠቓልል። ነበርቲ ብሓፈሻ ኣዴታት ከኣ ብፍላይ 4 ኪሎ ሜትር ተጓዒዘን ብዝባነንን መጽዓኛን ማይ ክጓርታ ምጽንሐን ዝሓበረ ኣመሓዳሪ እቲ ከባቢ ኣቶ ማሕሙድ እድሪስ ኖር፣ እቲ ፕሮጀክት ምስ ተዛዘመ ኣብቲ ከባቢ ተጠርኒፎም ዘለዉ ልዕሊ 2200 ነበርቲ ውሑስን ስሉጥን ኣገልግሎት ማይ ክረኽቡ ምዃኖም ገሊጹ። ነበርቲ ብግዲኦም እቲ ፕሮጀክት ጸገሞም ዘቃልል ስለ ዝኾነ ክሳዕ ዝዛዘም ዓቕምታቶም ኣወሃሂዶም ክነጥፉ ዘለዎም ቅሩብነት ኣረጋጊጾም። ኣመሓዳሪ ንኡስ ዞባ ገለብ ኣቶ ኣሕመድ ዑስማን ፍሩጅ ብግዲኡ፣ 40 ሚእታዊት ካብ ነበርቲ ናይቲ ንኡስ ዞባ ጥራይ ጽሩይ ማይ ይረኽቡ ከም ዘለዉ ብምሕባር፣ ንተራን ተበግሶን ነበርቲ ማዛባጥ ብምምጓስ፣ ማይ ውሕሉል ኣጠቓቕማን ጽፉፍ ምሕደራን ከም ዘድልዮ ኣገንዚቡ። ብዘይካዚ፣ ነበርቲ ምምሕዳር ማዛባጥ ኣብ ምግራብ እናነጠፉ፣ ከባብያዊ ጽሬት ብምውሓስ ተመሓላለፍቲ ሕማማት ንምክልኻል 200 ዓይኒ ምድሪ ከም ዝሃነጹ ወኪል ኤሪና ሓቢሩ። ምምሕዳር ከባቢ ማዛባጥ 400 ተማሃሮ እትእንግድ መባእታ ቤት ትምህርቲ፣ ትካል ጥዕና፣ ኣገልግሎት ተንቀሳቓሲ ቴሌፎን፣ ከምኡውን ካብን ናብን ከረን ዝወስድ ጽርግያን ኮማዊ ቤት ፍርድን ኣለዋ። ኣብ መንደፈራ ልምዓት ዓሳ ኣብ ጥዑም ማይን ኣገዳስነቱ ኣብ ምርግጋጽ ውሕስነት መግብን ዝምልከት ኣስተምህሮ ብ14 ሕዳር ተዋሂቡ። ኣብቲ ካብ ዝተፈላለየ ከባቢታት ደቡብ ዝመጹ ሓለፍቲ ክፍልታት ምምሕዳር ዞባ ደቡብ ከምኡውን ወከልቲ ምምሕዳርን ሚኒስትሪ ሕርሻን ዝተሳተፍዎ ኣስተምህሮ፣ ተኽእሎ ልምዓት ዓሳ ኣብ ጥዑም ማይን ኣተገባብርኡን፣ ሜላታት ምፍራይ ዓሳ ኣብ ዲጋታት ዓይነትን ብዝሕን ኣብ ጥዑም ማይ ክፈርዩ ዝኽእሉ ዓሳታት፣ ንምህርቲ ዓሳ ጥዑም ማይ ዝጸልዉ ረቋሒታት ኣብ ዝብሉ ዛዕባታት መብርሂ ቀሪቡ። ሓላፊ ጨንፈር ሃብቲ ባሕሪ ዞባ ደቡብ ኣቶ ኣልኣሚን ኣሕመድ፣ ኣብቲ ዞባ ኣብ 17 ዲጋታት ውልዶ ዓሳታት ናይ ምፍራይ ንጥፈታት ከም እተኻየደ፣ ኣብ ዲጋታት ሰመሞን ገርገራን ድማ ኪንኡ ዝኸይድ ፕሮጀክት ንምትግባር ዝተበጋገሰ ስራሕ ከም ዘሎ ብምሕባር፣ ኣብ ምዕዋት መደብ ተራ ምምሕዳራትን ኣካላት ሚኒስትሪ ሕርሻን ክዓዝዝ ጸዊዖም። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ብግዲኡ፣ ኣብቲ ዞባ 104 ዓበይትን ንኣሽቱን ዲጋታት ልዕሊ 136 ሚልዮን ሜተር ኪዩብ ማይ ተኸዚኑ ከም ዘሎ ጠቒሱ፣ መስርሕ ምፍራይ ዓሳታት ኣብ ጥዑም ማይ ንምዕዋት ጨንፈር ሃብቲ ባሕሪ ዞባ ደቡብ ኣድማዒ ስራሕ ንኸሰላስል ምምሕዳር ዞባ ደቡብ ምትሕብባር ክገብር ዘለዎ ቅሩብነት ኣረጋጊጾም። ብኻልእ ወገን፣ ማሕበር ወለንታውያን ለገስቲ ደም ጨንፈር ዞባ ደቡብ ንቕሓት መምህራን ኣብ ወለንታዊ ልግሲ ደም ንምብራኽ ዝዓለመ ኣስተምህሮ ወዲቡ። ክኢላታት ሕክምና ህጻናት ዶክተር ሳምሶን ኣባይን ኣቦ ወንበርቲ ማሕበር ኣቶ ኣብርሃም ዮሃንስን ኣገዳስነት ወለንታዊ ልግሲ ደምን ኣገልግሎት ዝተኸዘነ ደም ኣብ ሆስፒታላትን ዝምልከት መብርሂ ሂቦም። ደም ምልጋስ ምስ ምድሓን ህይወት ብቐጥታ ዝተኣሳሰር ሰናይ ተግባር ምዃኑ ብምግላጽ ድማ መምህራን ኣብነታዊ ተራ ክጻወቱ ተላብዮም። ኣብ ንኡስ ዞባ ፎሮ ምምሕዳር ከባቢ ኣይሮማለ እትርከብ ናይ መባእታ ቤት ትምህርቲ ዓርባሎ ናብ ማእከላይ ደረጃ ክብ ብምባላ ኣብቲ ከባቢ ዝጸንሐ ሕጽረት ቤት ትምህርቲ ማእከላይ ደረጃ ፍታሕ ከም ዝረኸበ ርእሰ መምህርታ ቤት ትምህርቲ መምህር ናስር መሓመድ ንኤሪና ኣብ ዝሃቦ ሓበሬታ ገሊጾም። እታ ቤት ትምህርቲ ኣብ ፈለማ 1999 ኣገልግሎት ኣብ ጀመረትሉ እዋን መረዳእታ ሕብረተሰብ ኣብ ትምህርቲ ድሩት ምንባሩ፣ ብሰንኪ እዚ ድማ ተሳታፍነት ተምሃሮ ትሑት ከም ዝነበረ ዝጠቐሰ መምህር ናስር፣ ሳላ ዝተኻየደ ጽዑቕ ጎስጓሳት ግን ተሳታፍነት እናዓበየ ይመጽእ ከም ዘሎ ሓቢሮም። ኣቐዲሙ ተምሃሮ ናይ መባእታ ትምህርቶም ምስ ዛዘሙ ኣብ ከባቢኦም ናይ ማእከላይ ደረጃ ዝቕጽሉላ ቤት ትምህርቲ ስለ ዘይነበረት፣ ብፍላይ ኣብ ደቂ ኣንስትዮ ናይ ምቁራጽ ተርእዮ ከም ዝነበረ፣ ኣብ ዓመተ ትምህርቲ 2017-2018 እታ ቤት ትምህርቲ ናብ ማእከላይ ደረጃ ክብ ምባላ ነቲ ጸገም ዝፈትሕ ምዃኑ ኣብሪሆም። ኣብ ከባቢአን ናይ ማእከላይ ደረጃ ትምህርቲ ብዘይምንባሩ ምስ ሙሉእ ባህገንን ድልየተንን ካብ ትምህርቲ ተሓሪመን ምጽንሐን ዝገለጻ ተምሃሮ፣ ረኺበንኦ ንዘለዋ ዕድል ተጠቒመን ትምህርተን ክቕጽላ ምዃነን ኣረጋጊጸን። ቤት ትምህርቲ ዓርባሎ ኣብ ዓመተ ትምህርቲ 2017-2018 ብሓፈሽኡ ንኣስታት 240 ተምሃሮ ስሩዕ ኣገልግሎት ትህብ ኣላ። ኣብ ገማግም ሩባ ምዖ ንኡስ ዞባ ናቕፋ ኣብ ልምዓት ጀራዲን ዝነጥፋ ዘለዉ ሓረስቶት ጻዕሮም ዘተባብዕ ውጽኢት ከም ዝረኸብሉ ንኤሪና ኣብ ዝሃብዎ ሓበሬታ ገሊጾም። ንሳቶም ብክኢላታት ሚኒስትሪ ሕርሻ ዝወሃቦም ሞያዊ ምኽሪ ከምኡውን ኣብ ንሓድሕዶም ዘካይድዎ ምልውዋጥ ተመክሮ ኣብ ምምዕባል ንጥፈታቶም ዓቢ ሓገዝ ኮይንዎም ከም ዘሎ ሓቢሮም። ብልዑል ጻዕርን ተጻዋርነትን ዘፍርይዎ ዘለዉ ኣሕምልቲ ጠለባት ዕዳጋ ከተማ ናቕፋ ኣብ ዘማልኣሉ ደረጃ ከም ዝበጽሐ ጠቒሶም ድማ፣ ኪንኡ ዝኸይድ ራእይኦም ንምስማር ጻዕርታቶም ቀጻሊ ምዃኑ ብምርግጋጽ፣ ሚኒስትሪ ሕርሻ መድሃኒት ጸረ ባልዕ ከቕርበሎም ተላብዮም። ሩዋንዳ 2017 ሎሚ ዓርቢ እውን ብናይ ሓምሻይ መድረኽ ውድድር ቀጺሉ ነይሩ። ዝተረኸበ ውጽኢት እዚ ይመስል። ሃገራዊት ጋንታ ኤርትራ እትሳተፎ ዘላ ዙር ሩዋንዳ ሎሚ ዓርቢ ብናይ ሓምሻይ መድረኽ ውድድር ቀጺሉ ነይሩ። ተቐዳደምቲ ካብ ኒያማታ ተበጊሱ ኣብ ሩዋማጋና ዝተዛዘመ ናይ 93.2 ኪሎ ሜትር ውድድር እዮም ኣካይዶም። እዛ ናይ ሎሚ ውድድር ካብ ናይ ዝሓለፈ መድረኻት ዝሓሸ ዓቐበትን ቁልቁለትን ዘጠቓለለት ድማ ነይራ። በዚ መሰረት ድማ ካብ ፈለማ ናይዚ ውድድር ብዙሓት ጉጅለታት ክፍንጣሓን ክእክባን ውዒለን። ኣብዛ ናይ ሎሚ ኣብ ሰዓት 40.98 ኪሎ ሜትር እናተጓዕዙ ዝፈጸምዋ ውድድር ሩዋንዳዊ ቦናቬንቹር ዊዜማና ናይ ክለብ ቤኔዲክሽን ዲ ሩባቡ ድማ ብ2 ሰዓትን 16 ደቂቕን 28 ካልኢትን ግዜ ቀዳማይ ኮይኑ ናይ መዛዘሚ ሕንጻጽ ብምርጋጽ ተዓዊቱላ። ኣልጀርያዊ ያሲን ሓምዛ ድማ ብኽልተ ካልኢት ደንጊዩ ናይ ካልኣይ ደረጃ ሒዙላ። ኣብዚ ናይ ሎሚ ዓመት ዙር ሩዋንዳ ሓሙሽተ ተጻወቲ ብምኽታት ሓንቲ ካብ ብሉጻት ሃገራውያን ጋንታት ኮይና ዘላ ኤርትራ ድማ ብመንገዲ እቲ ክልተ ካልኢት ጥራይ ዝተበልጸ ኣሮን ደብረጽዮን ኣቢላ ናይ ራብዓይ ደረጃ ቦታ ብምሓዝ ኣንጸባሪቓ። ብዘይካዚ ካብ ኣሮን ደብረጽዮን ከይተፈልዩ ንውድድሮም ዛዘሙ ናትናኤል መብራህቶም፣ ተስፎም ዑቕባማርያም፣ ሳይሞን ሙሴ፣ ኣማኑኤል ጸጋይ ድማ ብቐደም ተኸተል ናይ 10ይ፣ 11፣ 43ን 46ን ደረጃታት ሒዞም ንውድድሮም ኣብ መፈጸምታ ኣብጺሖሞ። ብዘይካዚ ኣብዚ ዙር ንክለብ ዳይመንሽን ዳታ ወኪሉ ዝሳተፍ ዘሎን ኣብ ናይ ትማሊ ራብዓይ መድረኽ ቀዳማይ ኮይኑ ዝኣተወ ኤርትራዊ መትከል ኢዮብ ድማ ሻብዓይ ደረጃ ሒዙ። እዚ ክዛዘም ናይ ክልተ መድረኻት ውድድራት ተሪፍዎ ዘሎ ዙር ሩዋንዳ 2017 ኣብ ማልያ ዘምጽኦ ለውጢ የለን። ተቐዳዳማይ ክለብ ዳይመንሽን ዳታ ዮሴፍ ኣሮርያ ብ15 ሰዓትን 24 ደቂቕን 11 ካልኢትን ግዜ ብምውህላል ነታ ካብ ስዊዘርላንዳዊ ሳይሞን ፔላውድ ዝሓለፈ መዓልቲ ዝተቐበላ ብጫ ማልያ ዓቂብዋ ኣሎ። መትከል ኢዮብ ካብ ወዲ ጋንቱ ዮሴፍ ኣሮርያ 38 ካልኢት ድሒሩ ካልኣይ ኮይኑ ይስዕቦ። ኬንያዊ ተቐዳማይ ክለብ ባይክ ኤድ ሱሊማኒ ካንጋንግ ከኣ ካብ መራሒ 1 ደቂቕን 16 ካልኢትን ድሒሩ ሳልሳይ ተርታ ሒዙ ይርከብ። ተቐዳደምቲ ሃገራዊት ጋንታ ኤርትራ ሒዘሞ ዘለዉ ደረጃታት ከኣ ተስፎም ዑቕባማርያም ካብ መራሒ 3 ደቂቕን 2 ካልኢትን ድሒሩ መበል ሻምናይ፣ ኣሮን ደብረጽዮን ብ11 ደቂቕን 52 ካልኢት ድሒሩ ካብ መበል 20 ናብ ደረጃ 18 ደይቡ። ናትናኤል መብራህቶም ካብ 21 ናብ 19 ክብ ክብል እንከሎ፣ ሳይሞን ሙሴ ከኣ 12 ደቂቕ ድሒሩ ሓንቲ ተርታ ማለት ናብ 21 ደይቡ። ኣማኑኤል ጸጋይ ድማ ብ12 ደቂቕ 2 ካልኢት ድሒሩ ኣብታ ዝነበራ ናብ 24 ተርታ ይርከብ። ደቡብ ኣፍሪቃዊ ኤድዋርድ ግሪን ንውድድር ኣንበሳ ዓቐብ ብ31 ነጥቢ ዝመርሕ ዘሎ ክኸውን እንከሎ፣ ጂን ቦስኮ ከኣ ብ30 ነጥቢ ካልኣይ፣ ኣባል ሃገራዊት ጋንታ ኤርትራ ናትናኤል መብራህቶም ብ20 ነጥቢ ሳልሳይ ኮይኖም ይኽተሎም። ሳይሞን ሙሴ ብ13 ነጥቢ ሓምሻይ፣ ተቐዳዳማይ ክለብ ዳይመንሽን ዳታ መትከል ኢዮብ ከኣ ብ7 ነጥቢ ኣብ ታሽዓይ ተርታ ተሰሪዑ ኣሎ። ክለብ ዳይመንሽን ዳታ ንዙር ሩዋንዳ 2017 ብጋንታ ብ46 ሰዓትን 18 ካልኢትን 44 ካልኢትን እትመርሖ ዘላ ክትከውን እንከላ፣ ሃገራዊት ጋንታ ሩዋንዳ ብ1 ደቂቕን 13፣ ክለብ ባይክ ኤድ ከኣ ብ6 ደቂቕ 35 ካልኢት ናይ ካልኣይ ሳልሳይ ደረጃታት ብምሓዝ ይኽተላ ኣለዋ። ሃገራዊት ጋንታ ኤርትራ ድማ ብ20 ደቂቕን 39 ካልኢት ተበሊጻ ኣብ ራብዓይ ደረጃ ትርከብ። እዚ ሰንበት 19 ሕዳር ዝዛዘም ውድድር፣ ጽባሕ ቀዳም ካብ ካዮንዛ ተበጊሱ ኣብ ኪጋሊ ዝዛዘም ናይ 86.3 ኪሎ ሜትር ናይ ሻዱሻይ መድረኽ ውድድር ከካይድ ምዃኖም ተፈሊጡ ኣሎ። ፈደሬሽን ቅድድም ብሽክለታ ዞባ ደቡብ ዝዋርተ ዋንጫ ንምዕታር ዝወደቦን ንሰለስተ ሰናብቲ ዝቕጽልን ውድድር ዝሓለፈ ሰንበት ኣብ ከተማ ዓዲ ቀይሕ ፈሊሙ። ኣብዚ ሸውዓተ ንኡሳን ዞባታት ማለት ሰንዓፈ፣ ዓዲ ዃላ፣ ዓዲ ቀይሕ፣ እምኒ ሓይሊ፣ ደቀምሓረ፣ ድባርዋ፣ መንደፈራ ዝተሳተፋሉ ውድድር እዚ ዝስዕብ ውጽኢት ተመዝጊቡ ኣሎ። ካብ ካልኣይ ዲቪዥን ቀዳማይ ተስፋሂወት ወልደሚካኤል ካብ ደቀምሓረ፣ ካልኣይ ግርማይ መንደፈራ፣ ሳልሳይ ተመስገን የማነ ካብ ደቀምሓረ፣ ራብዓይ ሰሚር ብርሃነ ካብ ድባርዋ፣ ሓምሻይ ዩኤል ኣስመሮም ካብ እምኒ ሓይሊ፣ ሻድሻይ ሮቤል ሃብተማርያም ካብ እምኒ ሓይሊ ኮይኖም ክዕወቱ እንከለዉ፣ ብጋንታ ንኡሳን ዞባታት ደቀምሓረ 11፣ መንደፈራ 6፣ ድባርዋ 3፣ እምኒ ሓይሊ 2 ነጥቢ ኣዋሂለን ኣለዋ። ኣብ ቀዳማይ ዲቪዥን ብዝተመዝገበ ውጽኢት ቀዳማይ ኤርምያስ ፍስሃ ካብ መንደፈራ፣ ካልኣይ ኣስመሮም ገብረሚካኤል ካብ መንደፈራ፣ ሳልሳይ ንጉሰ ብርሃነ ገብረሚካኤል ካብ ሰንዓፈ፣ ራብዓይ ዮሃንስ መንግስተኣብ ካብ መንደፈራ፣ ሓምሻይ ዮናስ ወልዱ ካብ መንደፈራ፣ ሻድሻይ ሳሙኤል ሙሉብርሃን ካብ ሰንዓፈ ብምዃን ተዓዊቶም። ብጋንታ ከኣ ንኡሳን ዞባታት መንደፈራ 17 ሰንዓፈ 5 ብምውላል ይመርሓ ኣለዋ። ኣብ ናይ ደቂ ኣንስትዮ ሳልሳይ ዲቪዥን ዝተመዝገበ ውጽኢት ቀዳመይቲ ሞናሊዛ ኣርኣያ ብ7 ዓዲ ዃላ፣ ካልኣይቲ ሱዛና ፍስሃየ ብ5 ዓዲ ዃላ፣ ሳልሰይቲ ደሊና ግርማይ ብ4 ነጥቢ ዓዲ ዃላ፣ ራብዐይቲ ርግኣት ደብረጽዮን ብ3 ነጥቢ ሰንዓፈ፣ ሓምሸይቲ ሩት ፍትዊ ብ2 ነጥቢ መንደፈራ፣ ሻድሸይቲ ሃና ምሕረተኣብ ብ1 ነጥቢ ካብ መንደፈራ ብምዃን ክዕወታ እንከለዋ፣ ብጋንታ ከኣ ንኡሳን ዞባታት ዓዲ ዃላ 16፣ ሰንዓፈን መንደፈራን ከኣ ሰሰለስተ ነጥቢ ኣዋሂለን ኣለዋ። ክትከታተልዎ ዝጸናሕኩም ዜና ውሽጢ ሃገር ነይሩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ዝስዕብ ኣህጉራዊ ዜና እዩ። ኣሜሪካ ኣብ ሶማል ኣማኢት ወተሃደራት ኣዋፊራ ከም ዘላ ንፈለማ ግዜ ተኣሚና። ቤት ጽሕፈት ምክልኻል ኣሜሪካ ማለት ፔንታጎን ብ16 ሕዳር ኣብ ዘውጽኦ መግለጺ ብውሕዱ 500 ሰራዊት ኣብ መሬት ሶማል ከም ዘለዉ ኣፍሊጡ። እቲ መግለጺ ምምሕዳር ኣሜሪካ ኣብ ሶማል ወተሃደራዊ ህላዊኡ ከውሕስ መደብ ከም ዘይብሉ ከጋውሖ ንዝጸንሐ ሓበሬታ ዘፍርስ ምዃኑ ናይ ቀረባ ተዓዘብቲ ይገልጹ። ኣብ ኒጀር ሰራዊት ከም ዘይብላ ክትገልጽ ዝጸንሐት ኣሜሪካ፣ ኣብ ዝሓለፈ ወርሒ ጥቅምቲ ኣብታ ኣፍሪቃዊት ሃገር ብዝተኻየደ መጥቃዕቲ ኣርባዕተ ወተሃደራታ ድሕሪ ምቕታሎም እቲ ምስጢር ከም እተኸሽሐ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ኣሜሪካ ኣብ ኣፍሪቃ ንእተካይዶ ወተሃደራዊ ስርሒት ከተስፍሖ መደብ ከም ዘለዋ፣ እዚ ድማ ድሕሪ እቲ ኣብ መንጎ ፕረዚደንት ዶናልድ ትራምፕን ጸሓፊ ምክልኻል ጂም ማቲስን ዝግበር ዝርርብ ከም ዝውሰን ተፈሊጡ ኣሎ። ሩስያ፣ ባይቶ ጸጥታ ሕቡራት ሃገራት ንዕድመ መርማሪ ጉጅለ ናይቲ ኣብ ሶርያ ተፈጺሙ ዝበሃል መጥቃዕቲ ቀመማዊ ጋዝ ንምንዋሕ ዘቕረቦ ሓድሽ እማመ ደጊማ ነጺጋቶ። ሩስያ ብ16 ሕዳር ኣብ ዝወዓለ መጋባእያ ባይቶ ጸጥታ፣ ነቲ ብኣሜሪካ ዝተነድፈ እማመ ናይ ቀውፊ መሰላ ተጠቒማ ከም ዝነጸገቶ ተፈሊጡ። ዕድመ ናይቲ መርማሪ ጉጅለ ትማሊ 15 ሕዳር ከብቅዕ ከም ዝነበሮ፣ እንተኾነ ግን ባይቶ ጸጥታ ዕድመ ስልጣኑ ንምንዋሕ ይጽዕር ከም ዘሎ እያ ሩስያ እትወቅስ። ሩስያ ኣቐዲሙ ንዝተወጠነ ተመሳሳሊ እማመ እውን ናይ ቀውፊ መሰላ ተጠቒማ ከም እተቓወመቶ ዝዝከር እዩ። ንምቋም እቲ ኣብ 2015 ዝተመስረተ መርማሪ ጉጅለ እትድግፍ ሩስያ፣ ንረብሓታት ኣሜሪካን መሻርኽታን ጥራይ ዝሕሉ ብምዃኑ እያ ዕድመ ስልጣኑ ከብቅዕ ትጽውዕ ዘላ። እቲ ጉጅለ ኣብ ወርሒ ሚያዝያ 2017 ኣብ ሶርያ ተፈጺሙ ዝበሃል መጥቃዕቲ ብሰራዊት መንግስቲ ሶርያ ከም እተኻየደ ዝገልጽ ጸብጻብ ምቕራቡ ዝፍለጥ ኮይኑ፣ ሩስያ ነቲ ጸብጻብ ተቓዊማቶ እያ። መንግስታት ሩስያን ሶርያን እቲ ጸብጻብ ሓቅነት ዘይብሉን ንጂኦፖለቲካዊ ረብሓታት ኣሜሪካ ዘቐደመን ምዃኑ እዮም ዝወቕሱ። ብመሰረት ጸብጻባት፣ ሩስያ ንጉዳይ ሶርያ ኣመልኪቱ ካብ 2011 ንዝተነድፈ እማመታት ሎሚ ን10ይ ግዜኣ ብናይ ቀውፊ መሰላ ውዱቕ ገይራቶ ኣላ። ቻይናን ሩስያን ናብ ደቡብ ኮርያ ካብ ዝትከል ዘሎ ጸረ ሚሳይል ኣሜሪካ ክስዕብ ንዝኽእል ስግኣት ንምክልኻል ዝዓለመ ብቴክኖሎጂ ኮምፒውተር ዝተሰነየ ወተሃደራዊ ልምምድ ከካይዳ ምዃነን ሓቢረን። እዚ ኣብ ዝመጽእ ወርሒ ታሕሳስ ኣብ ከተማ ቤጂንግ ክካየድ ተወጢኑ ዘሎ ልምምድ ንኻልእ ሃገር ብኣሉታ ከም ዘይጸሉ ሚኒስትሪ ምክልኻል ቻይና ብ17 ሕዳር ኣብ ዘውጽኦ መግለጺ ኣፍሊጡ። ክልቲአን ሃገራት ብቴክኖሎጂ ዝተደገፈ ወተሃደራዊ ልምምድ ከካይዳ ድሕሪ እቲ ናይ ወርሒ ግንቦት 2016 እዚ ናይ ፈለማ ምዃኑ ጸብጻባት የረድኡ። ቻይናን ሩስያን ኣሜሪካ ኣብ ደቡብ ኮርያ ትተኽሎ ዘላ ታድ ዝተሰምየ ምዕቡል ጸረ ሚሳይል ንጸጥተአን ኣስጋኢ ምዃኑ ብምሕባር ክቋረጽ ክጽውዓ ጸኒሐን እየን። ክልቲአን ሃገራት ኩሉ መዳያዊ ዝምድነአን ብሓፈሻ ወተሃደራዊ ድማ ብፍላይ የደንፍዓ ከም ዘለዋ ዝፍለጥ እዩ። ብኣሜሪካ ደገፍ ዝግበረሉ ዕጡቕ ሓይሊ ሶርያውያን ኩርዳውያን ዘካይዶ ዘሎ ወተሃደራዊ ምንቅስቓስ ኣብ ሰሜናዊ ሸነኽ ሶርያ ዘለዎ ስግኣት ንምስፍሕፋሕ እምበር ንሽበራዊ ጉጅለ ዳዕሽ ንምቅላስ ከም ዘይኮነ ሚኒስተር ጉዳያት ወጻኢ ቱርኪ ብ16 ሕዳር ከሲሱ። ሚኒስተር ሞቭሉት ኮቫሶግሉ ንባይቶ ሃገሩ ኣብ ዘስምዖ መደረ፣ ምልሻታት ሶርያውያን ኩርዳውያን ኣብ ዝሓለፈ ወርሒ ንከተማ ራቓ ንምቁጽጻር ኣንጻር ዳዕሽ ኣብ ዘካየድዎ ኲናት ኣባላት ሽበራዊ ሓይሊ ካብታ ከተማ ክወጹ ምፍቃዶም በቲ ሓደ፣ ኪንዮ ከተማ ራቓን ሰሜናዊ ሶርያን ዘካይድዎ ወተሃደራዊ ወፍሪ ብዘይምህላው ድማ በቲ ካልእ ዕላምኦም ምስፍሕፋሕ ጽልዋኦም ምዃኑ ኣረዲኦም። ኣሜሪካ ኣብቲ ጉዳይ መርገጺኣ ክተነጽር ዝጸውዐ ሚኒስተር ቱርኪ፣ ቀንዲ ተደናጋጺ ናይቲ ብመንግስቲ ቱርኪ ከም ሽበራዊ ዝፍለጥ ሰልፊ ሰራሕተኛታት ኩርዲስታን ማለት PKK ምዃኑ ዝገልጹ ዕጡቕ ሓይሊ ሶርያውያን ኩርዳውያን ምስ ቱርኪ ኣብ ዘዳውብ ከባቢታት ጽኑዕ ዕርዲ ክህልዎን ግዝኣቱ ከስፋሕፍሕን ሃገሩ ከም ዘይተፍቅድ ደጊሙ ኣነጺሩ። ኣሜሪካ ብስም ቃልሲ ኣንጻር ዳዕሽ ንዕጡቓት ሓይልታት ሶርያውያን ኩርዳውያን እትገብሮ ዘላ ናይ ዕጥቅን ስንቅን ደገፍ ንዝምድና ቱርክን ኣሜሪካን ብኣሉታ ጸልይዎ ከም ዘሎ ዝሓበረት ቱርካዊ ሚኒስተር፣ ኣሜሪካ ኣብቲ ጉዳይ መርገጺኣ ከተነጽርን ትገብሮ ዘላ ደገፍ ከተቋርጾን ጸዊዖም። ኣብ ማእከላይ ምብራቕ ዝረአ ዘሎ ኣሉታዊ ምዕባለታት ብሰንኪ ምትእትታው ኢራን ዝሰዓበ ምዃኑ ስዑዲ ዓረብ ከሲሳ። ሚኒስተር ጉዳያት ወጻኢ ስዑድያ ዓድል ኣል ጁቤር ብ16 ሕዳር ምስ ሮይተርስ ኣብ ዘካየዶ ቃለ መሕትት፣ ኢራን ኣብ ውሽጣዊ ጉዳያት ሃገራት ዞባ ማእከላይ ምብራቕ ጣልቃ ብምእታው ግጭት ክትቅስቅስን ኣንጻር ሃገሩ ዝቐንዐ ስጉምትታት ክትወስድን ምጽንሓ ብምውቃስ፣ ሃገሩ ነዚ ሓደገኛ ኣካይዳ ትም ኢላ ክትሪኦ ምጽባይ የዋህነት ጥራይ ከም ዝኾነ ኣረዲኦም። ሚኒስተር ዓድል ኣል ጁቤር ወሲኹ፣ ብኢራን ዝድገፍ ዕጡቕ ሊባኖሳዊ ሓይሊ ሕዝቡላህ እውን ኣንጻር ስዑዲ ዓረብ ዝቐንዐ ተጻባኢ ስጉምትታት ይወስድ ከም ዘሎ ብምኽሳስ፣ ሃገሩ ነቲ ስጉምትታት ንምቑጻይ ኣብ ዘኽእል ዛዕባ ምስ ዞባውያን መሻርኽቲ ኣብ ምዝርራብ ከም እትርከብ ሓቢሮም። መንግስቲ ስዑዲ ዓረብ ኣብ ዝሓለፈ ሰሙን ኣብ ዘውጽኦ መግለጺ፣ ንንጥፈታት ሒዝቡላህ ብምጥቃስ፣ ሊባኖስ ኣብ ልዕሊ ሃገሩ ኲናት ኣዊጃ ከም ዘላ ምኽሳሱ ዝዝከር እዩ። ቀዳማይ ሚኒስተር ሊባኖስ ሰዓድ ኣል ሓሪሪ ብ4 ሕዳር ኣብ ስዑዲ ዓረብ ኮይኑ ካብ ስልጣኑ ብወለንትኡ ከም እተኣልየ ድሕሪ ምግላጹ፣ ኣብ መንጎ ስዑድያን ሊባኖስን ምትፍናን ተፈጢሩ ከም ዘሎ ዝፍለጥ እዩ። ብውድብ ሕቡራት ሃገራት ኣብ ዝተወደበ ንክልተ ሰሙን ዝቐጸለ ኣህጉራዊ ዋዕላ ክሊማዊ ለውጢ፣ 20 ሃገራት ነቲ ተጠቃምነት ከሰል ከም ምንጪ ጸዓት ክሳብ 2030 ከብቅዕ ዝቐረበ ጻውዒት ከም እተጸንበርኦ ተገሊጹ። ነቲ ስምምዕ ዝተቐበላ ሃገራት ኣንጎላ፣ ኦስትርያ፣ ቤልጅም፣ ብሪጣንያ፣ ካናዳ፣ ኮስታሪካ፣ ዴንማርክ፣ ኤል ሳልቫዶር፣ ፊጂ፣ ፊንላንድ፣ ፈረንሳ፣ ኢጣልያ፣ ላክሰምበርግ፣ ደሴታት ማርሻል፣ ሜክሲኮ፣ ሆላንድ፣ ኒውዚላንድ፣ ፖርቱጋልን ስዊዘርላንድን ክኾና እንከለዋ፣ ክፍላተ ሃገር ዋሽንግተንን ኣሪጎንን ናይ ሕቡራት መንግስታት ኣሜሪካ እውን ከም ተጸንበርኦ ተሓቢሮም። ተጠቃምነት ከሰል ጠንቂ ልዕሊ 40 ሚእታዊት ትፋእ ካርቦን ዳይኦክሳይድ ምዃኑ ዝሓበሩ ክኢላታት፣ እቲ ዝተወስደ ተበግሶ ኣብ ምቁጽጻር ሙቐት ዓለም ልዑል ኣገዳስነት ከም ዘለዎ ኣነጺሮም። ኣብ 2018 ኣብ ዝካየድ ተመሳሳሊ ዋዕላ ክሊማዊ ለውጢ፣ ቁጽሪ ኣባል ሃገራት ናይቲ ንተጠቃምነት ከሰል ከም ምንጪ ጸዓት ደው ንምባል ዝተመስረተ ጉጅለ ናብ 50 ሃገራት ክብ ክብል ትጽቢት ይግበር። እንተኾነ ግን፣ ኣሜሪካ፣ ሩስያ፣ ቻይናን ጀርመንን ዝርከበአን ዝዓበያ ኣህለኽቲ ከሰል ዝኾና ሃገራት ስለ ዘይተጸንበርኦ፣ ኣብ ምንካይ ሙቐት ዓለም ዝህልዎ ለውጢ ትሑት ምዃኑ እዩ ዝሕበር። ናይ መወዳእታ ዜና። ፖላንዳውያን ክኢላታት ጥዕና ብዓይነቱ ፍሉይ ምዃኑ ዝተገልጸ ዕዉት መጥባሕቲ ምስግጋር ክፋል ክሳድ ወዲ ሰብ ኣካይዶም። በቲ ዕዉት መስርሕ ካብ 2008 ብሰንኪ ሕማም መንሽሮ ላንቃ ከተንፍስ፣ ክበልዕ ይኹን ክዛረብ ዓቕሚ ዘይነበሮ ወዲ 63 ዓመት ሽማግለ ጥዕንኡ ከም እተመሓየሸ ተገሊጹ። እቲ ግዳይ ናይ መስመራት ምስትንፋስን መግብን ጽክታቱን ካልእ ህዋሳትን ምስግጋር ከም እተገብረሉ እቶም ክኢላታት ሓቢሮም። እቲ ዝተሓላለኸን ከቢድ ጥንቃቐ ዝሓትትን ምንባሩ ዝተገልጸ መስርሕ 11 ሰዓታት ከም ዝወሰደ ተቓሊሖም። እዚ ዕዉት ምስግጋር ናውቲ ክሳድ፣ ክኢላታት ጥዕና ኣብ ምስግጋር ኣካላት ወዲ ሰብ በጺሖሞ ንዘለዉ ዓቕሚ ዘነጽር ምዃኑ ተገሊጹ።